سلام كبرات ناي زي يوتيوب قناه تخاتنا خميت صنحنا زوان زبولكم حطرتن وانا حبريتات حيزلكم قريب لكم كسام ودا تحبيركم صنحو سراويت مكل غال ايثيوبيان قبطم زعبا غداي قيح بحر زبول ونغرلو قبطي اب كلتيوم مايات مالت اباي وي نايل قيح بحرن زوري حدش كس قريبالا بوغن سراويت مكل غال ايثيوبيا دما غداي قيح بحري حق زي يخونو لمخنيات كم زي له بصنع نامنينا زبل ملأخت تمحللفلو قبط نيرتراون بمتقاس بوغع زبولو تنغرلو اب كلتي انفت زل حبريت حويسنا حزنا يلنا إرترا بزعبا قيح بحري أودو بحبرات هاجرات حدش مبرهي مهاباسي عبو إمباسي إرترا نتقدم حجيزة ملكوتو زنبرا نايدردر حساب نتيقوا إرترا أب قداي ودب دردر كم زي هلو صنع مرقتي بمنقد منستر قدايات وطعي أب حدش مقلتي تحساسي با بوتا دروا حالتات اتو قداي فتح كم زي هلو إرترا قليت على نتحبريتا خنبتح لكم هنا كاب حوحاتنا عبو زركو وتدراوان كلتا ودبات زمسرتو بوليتيكاو مراحتي اب سفح فللي ابزلو المسرح شمقلنا خجمر مخان تسمع نز مسرح اركب زملكت بريزيدنت غزياو محدار كل تግራይ جنرال تادس ورده زبلو نغرلا نتحبري تحزنا يلنا إرتران إيران تزاراريبن إرترا تقاتل ميتات كتكايد دحرم تنحا كابز قربوا اوان اجندا قيح بحري وصاي بحدش قداي امريكا نيويورك نمي تقميطالا زرزر حبري تحزنا يلنا كاب حوحات عليم زوج حيلتات مستي بدبرتين زمرح نحو حات وتدراوي كنفوق تلعلو ابرايا زوم كلتا حيلتات كبيلو كم زخفتو تسمع اتي كاب حوحات علي بزوج وتدارو مريحنت زمرح حيل سلام تግራይ بزعبات وق زبولو نغرل تحبري تحزنا يلنا إيران زفرحته بتحوا كاب 10 عامت اندحر استلعله زنبر قطوا وحفشوا اجدا حجي تموليس تغبراو خوين ابلع ايران اجدا خملس زوسن انجليز فرنساي جرمنيان زرزر حبريتا حزنا لنا اقسام ودا تمسانا صنح نقربوا معالتاو هصو زيناتات من تخبصحكم لايك شير سبسكرايب مغبار يترسعوا سراويت مكل خال إثيوبيا أبز غروان أبو وقعو قط فيسبوك أبز غرو حدا صحف قداي قيح بحرون حق زي يخونه لمخنيات كم زي دب صنعنا امنينا حتى عسبن قيح بحرن قنع خمس يخونه محبار باندانت يخبل افليتو بخالي وجن دما اب قداي قيح بحري ملكتن يتبل قبص دما إثيوبيا نيرترا عمتات اب كباب متاو كينات بمكيادن كون حجون متو بحر نمركام بمال نيرترا اب سقات كينات اتياتالا مستغنطاليت سومالي لاندون لالاونت غزاتات حدن سوماليا بزطحس ملكعو سمع بمفرام لالاونت غزاتو حدن سوماليا تحيسالا كاب حورت افريكا وصاي زخونه وتدراو حيلون اب سومالي اسماريا الله بموال اب قربوان اب نيويورك اب استخايده مبل 78 حفشاو غواي ودب حبرات هاجرات كسيسا غبطن اثيوبيا ورار زوبان سغاتن غيرايا زغلصته بوغن وكيل ودب حبرات هاجرات اثيوبيا اب لعل غبطي تمسال خصيص تسمع الخونات تراي اثيوبيا اب زغربوان اب سومالي حدا اب تحتي طلال حبرت افريكا زلو سلام اخباركم اون كالي دما كلتين هاجرات مالت اثيوبيان سومالين اب زوصحو خلتا او حبراو سمع مسرت وساخ سراويت كم زدراجوت حبريتات يملكزو يخون بر غبطي اب حفشاو غواي ودب حبرات هاجرات زغربته خصي اثيوبيا اب سومالي زسفروتو سراويت كاب سمع سومالي وصاي بحيل خمس خونه غيرايا كاب زوصا زون غبطم سي ارترا بستاسسر نيرتران اب كينات متاو كومون اب كباب متاو بزبل غبطي بوكلتي ابيلا زهاوتو مبرهون مايز حزن كوينه يترخبن كاب كلتا 10 عامات تقدمو كينات دوب ايتو ارترا كجمر كلن تخوينات جمرتو ارترا تخون كلا نتخوينات تعبو خلتين هاجرات دوب كام معصاوصاي اثيوبيا بكل مداي حلاويت دوب ارترا خمس يخونت نيرترا اب كباخت تولى تخول له خونات يلن ارترا خب اثيوبيا وصا مسقيح بحرن سودانن ون توادبيا يخون بر وكلت غبطي اب ودو حبرات هاجرات زغرو خسي ارتران عامات باثيوبيا اب كبا كم صنحت غيرميم بخالي حبريتا مكل خلفتينان مريطنا نزموت لاثيوبيا اطبقنا نفلطينا بزبل رست قدم معلتات اب استفلاليو محبراو غطات اب زمحلالفو ملختي غداي قيح بحرن عسب لعل 30 عامات اثيوبيانا زي مخانا نعبي هاجرنت كبرات حتوايو جيوبوليتيكاو هاجراو سنه ربح ايتطقمتلن كبل ون افليطلو وتدرات اثيوبيانا تحت قيح بحري اب عالم مدرخ بوقع محتاتو بعوي سمعت حاجوس ملينا خبل ون وسيخو اتملخت وسيخو اتسراويت نمرقات هاجراو ربح اثيوبيا زخون يكون مسوات المخفال نحنت وين خلت سكند اين صنحن كبل دحر مفلاطو قدم سومنات التمرق عوي قدب داسي بمتقاس غداي قيح بحرن حق زي يخون المخنيات يلن بصنعنا امنينا خبل ونفليتو إرترا بزعبا قيح بحري أو ودب حبرات هاجرات حدش مبرهي مهاباسي عبو إمباسي إرترا نتقدم حجي زملكوتو زنبرا ناي دردر حساب نتيقو إرترا أو قداي ودب دردر كم زي يهلو صنع مرقاتيا منقد منستر قدايات وطاي أب حدش زكافلوتو مقلت تحساسيبا حلاف منستر وطاي قدايات أمريكا أو قدايات ماخلاي ممراقنا أفريكان لعلوت أمخاري ماساد بولوس مس منستر قدايات وطاي إرترا أتو عثمان صالح ميت أو مسفح مزراو مذكر إمباسي إرترا أو أديس أبابا نزي ميت زسعيو أو زكافلو ملختي منستر قدايات وطاي إرترا عثمان صالح إرترا أو قداي قيح بحر كمون أب كبابي
ሩዋናይልን ምስ ኢትዮጵያ ንምይጥ ንምዝራብ ምግላጹ ከም ዝገለጸ ገሊጹ ነይሩ። ሚኒስትር ጉዳያት ወጻኢ ኤርትራ ትማሊ ኣብቲ ናይ ሚኒስትራት ጉባኤ ውድብ ሕብራት ሃገራት ኣብ ዘስምዖ መደረ ጉዳይ ወደብ ንድርድር ከም ዘይቀርብ ኣጽኒዑ ተዛሪቡ። መግለጺ ሚኒስትር ዜና ኤርትራ ብይፋይ ጌታቸው ኣብ ዘመልከተሉ ኣብ ናይ ወጻኢ ሚኒስትር መደረ ጉዳይ ወደብ ብምፍራሕ ዝመጽእ ከም ዘይኮነ ኣጽኒዖም ገሊጾም ሉዓላውነት ኣብ ዝፈረሉ ወይ ሕጋውያን ማዕቀፋት ኣብ ዘይኽበረሉ ኩነታት ውጽኢታት ስምዕ ክፍጠር ኢልና ንጽበ ይብልናን ክብሉ ዘስመሩሉ ሚኒስትር ጉዳያት ወጻኢ ዑስማን ሳሌሕ ሓቀኛ ምትሕብባር ዝጅመረሉ ብምፍራሕ ዘይኮነስ ብምትእማን እዩ ክብሎ መልኪቶም ምትእማን ዝህነጸሉ ድማ ሃገራት ናጽነት ሉዓላውነት ግዛኣታት ሓድነት ነንሕድሕደን ክኽበራ ከለዋ እዩ ክብሉ ኣጽኒዖም ገሊጾም። ሚኒስትር ጉዳያት ወጻኢ ኤርትራ ኣብዚ መግለጺ እዚ ኤርትራ ሉዓላውነት ናይ ባሕሪ ገማግም ሃገር ምዃና ጠቂሶም ወደባት ድማ ናይ ሃገር ሃብቲ ምዃኖም ክስመረሉ ከም ዝግባእ ገሊጾም። ንግዲ ይኹን ሎጂስቲክ ኣብ ጥቕሚ ዝውዕሉ ዝኾኑ ናይ ወደብ ስምምዓት ኣብ መንጎ ኤርትራን እታ እትመርጻ ኣካልን ብቐጥታ ብኽልተ ኣብነት ዝግበሩ ናይ ድርድር ጉዳያት እዮም ክብሉ ዑስማን ኣስዒቦም ገሊጾም። ቻርተር ውድብ ሕብራት ሃገራት ተዛመድቲ ኣገራውያን ሕግታት ንወደባት ሉዓላውነት ቁጥጥር መትከላት ከም ዝህቡ ዝገለጹ ዑስማን ሳሌሕ ናይ ወደብ መብጽሒ ካብ ፖለቲካዊ ወይ ወተደራዊ ጉዳያት ንላዕሊ ናይ ንግዲ ጉዳይ ምዃኑ ክፍለጥ ኣለዎ ክብሎ መልኪቶም ኤርትራ ብፍትሓዊ ማዕርነት ንግዳዊ ሽርክነት ክፍቲ እያ ወደባት ድማ ንሕጋዊ ንግዳዊ ድርድር ድልዋት እየን ክብሉ ኣጽኒዖም ገሊጾም። እንተኾነ ግና ኣብ ኣዲስ ኣበባ ዝርከብ ኤምባሲ ኤርትራ ምስ ኢትዮጵያ ክትደራደር ድልውቱ እያ ክብል ካብ ዘርግሑ ሓበሬታ ሓፂር ግዜ ጸኒሑ ናይ ወጻኢ ጉዳያት ሚኒስትር ኤርትራ ዑስማን ሳሌሕ ብወተደራዊ ሓይሊ ኣይሕሰብን እዩ ክብሉ ጸኒዖም ምግላጾም ኣዛራቡ ኮይኑ ካብ ሕወሓት ናዕቢ ውግእ ዝርከቡ ወተደራውያን ክልተ ውድባት ዝመስረቱን ፖለቲካዊ መራሕቲ ኣብ ሰፊሕ ፍልሊ ኣብ ዘለውሉ መስርሕ ሽምግልና ክጅመር ምዃኑ ተሰሚዑ። ነዚ መስርሕ ዕርቂ ብዝምልከት ፕሬዚዳንት ግዜያዊ ምሕዳር ክልል ትግራይ ጀነራል ታደሰ ወረደ ዝበልዎ ነገር ኣሎ። ካብ ቀደምቲ ፖለቲካዊ ወተደራዊ መሪሕነት ሕወሓት ንኣዋርሒ ዝጸንሐ ውጥረት ዝነበሮም ኣቶ ጌታቸው ሓላፍነት ፕሬዚደንትነት ግዜያዊ ምሕዳር ትግራይ ብሃንደበት ኣብቂዑ ናብ ኣዲስ ኣበባ ምምላሶምን ሓድሽ ውድብ ምስራቶምን ይፍለጥ። ብኻሊእ ወገን ካብቲ ንሶም መስሪቶም እተባሃለ ውድብ ሓድሽ ውድብ ይምስረት ከም ዘሎ ይንገር ኣሎ። እቶም ፖለቲካዊ መራሕቲ ኣብ ሰፊሕ ፍልሊ ከም ዘለው ካብቲ ወተደራዊ ክንፊ ሕወሓት ዝዓመፁ ወተደራዊ መራሕቲ ድማ ነናይ ባዕሎም ዕጡቕ ሓይሊ መስሪቶም ኣለው። ብሊቀመንበር ሕወሓት ደብረጽዮን ገብረ ሚካኤል ዝምራሕ ጉጅለን ኣብ መንጎ ቀደም ፕሬዚዳንት ክልል ትግራይ ዝነበሩ ኣቶ ጌታቸው ዝነበረ ውጥረት መራሕቲ ትግራይ ናብ ዝተፈላለዩ ኣንፈት ክኸዱ ገይርዎም ኣሎ። ፕሬዚዳንት ግዜያዊ ምሕዳር ክልል ትግራይ ጀነራል ታደሰ ወረደ ኣብዚ ዓመት እዚ ኣብ መንጎ እቶም ኣብ ፍልሊ ዘለዉ መራሕቲ መሰረት ዝገበረ መስርሕ ዕርቂ ከም ዝህሉ ተዛሪቦም። ጀነራል ታደሰ ነዚ ዝተዛረበ ኣብ ዓዲግራት ኣብ በዓል መስቀል ኣብ ዘመሓላለፉ መልእኽቲ እንኳ ኣብፅሐኩም እዩ። ጀነራል ታደሰ ወረደ ኣብ መንጎ ተወለድቲ ትግራይን ሓድነት ንምምላስ ጉባኤ ስኔት ዕርቅን ሰላምን ኣብዚ ዓመት እዚ ከም ዝካየድ ገሊጹ እቲ ጉባኤ ዝተናውሐ ዝሓሸ ኩነታት ንምፍጣር ምዃኑ እውን ኣፍሊጡ። ኣብ ውሽጥና ዘሎ ፀገም ብምሕደራዊ መንገዲ ዘይኮነስ ብሓይልን ምፍታሕ ምፍታንን ሓድነት ዓብዪ ፈተና እዩ ዝበለ እቲ ፕሬዚዳንት ነቲ ፀገም ንምፍታሕ ዘሎ ኣማራፂ ምዝራብን ምይጥን ምዃኑ ኣርድዩ። ሕጂ ዘሎ ድኹም ሰላም ካብ ኢድና ምንቲ ከይወፅእ ኩላትና እዚ ካብ ኢድና ከይወፅእ ግቡእ ጥንቃቐ ክንገብር ኣለና ክብሉ ጀነራል ታደሰ ወረደ ተሓሳሲቦም። እቲ በዓል ኣብ መላእ ትግራይ ብድምቀት ምኽባሩ ዝገለጹ እቶም ፕሬዚዳንት ኣብ ስምዕ ፕሪቶርያ ዝተፈጠሩ ፀገማት ፍታሕ ዘይምርካቦምን ህዝቢ ብዘይስጋኣት ነቲ በዓል ከኽብር ከም ዘይከኣለ ፍሊጦም። እቶም ተመዛበልቲ ክምለሱ ግዛኣታት ትግራይ ክምለሱ ከምኡውን ኣብ ኩሉ ኩርናዓት ትግራይ እቲ በዓል ብነፃነት ምእንቲ ክኽበር ፌደራላዊ መንግስቲ ብመሰረት ቅዋም ሕቶ ህዝቢ ትግራይ ክምለስ ይግባእ ዝበሉ ሌተናል ጀነራል ታደሰ ወረደ መሰረት ቅዋም ክፍትሑ ዝነበሮም ጉዳያት ምዝንጓዖም ገሊፆም ንዘለዎ ፀገማት ንምፍታሕ እቲ ግዜያዊ ምሕዳር ዝኾነ ይኹን ዕድል ፀቢዩ እኳ እንተኾነ ሰላማዊ ኣማራፅታት ከም ዝጥቀም ኣርድዮም። ወሲኺ ድማ ሓደ መራሒ ክዕቀን ዘለዎ ኩናት ብምትራፍ ኩሉ ሰላማዊ ኣማራፅታት ተጠቒሙ ተልእኽኡ ብምዕዋት ምዝኽእል እዩ። ሕጂ ዘሎ ድኹም ሰላም ከም ወርቃዊ ዕድል ወሲድና ኩላትና ካብ ኢድና ምእንቲ ከይወፅእ ግቡእ ጥንቃቐ ክንገብር ኣለና ኢሉ። ካብ ሕወሓት ኣጽዋር መንቲልና እቲ ሓይሊ ካብ ሕወሓት ዓልዮም ዝወፅእ ሓይልታት ምስቲ ብደብረጽዮን ዝምራሕ ናይ ሕወሓት ወተደራዊ ክንፊ ውግእ ተላዒሉ። ኣብ ራያ እዞም ክልተ ሓይልታት ከቢድ ውግእ ከም ዝኸፈቱ ተሰሚዑ። እቲ ካብ ሕወሓት ዓልዩ ብዝወፅእ ወተደራዊ መሪሕነት ዝምራሕ ሓይሊ ሰላም ትግራይ ኣብ ዘካፈሎ መልእኽቲ ኣብ ልዕሊ ሓይሊ ጆን መዲድ ስጉምቲ ከም ዝተወሰደ መልኪቱ። ሕወሓት ንኽልተ ንምክፋል ዝተገበረ ፈተና ስዒቡ ካብ ሰራዊት ሕወሓት ተገንፂሉ ዝወፀን ብዕጥቂ ብዝንቀሳቐስን ሓይሊ ብጀነራል ገብረ እግዚአብሔር በየነ ወይ ድማ ወደን ጥሩ ዝተባሃለ ወተደራዊ መራሒት ዝምራሕ ክኸውን ከሎ በቲ ካሊእ ሸነኽ እዚ ሓይሊ እዚ ናብ ማእኸላይ ትግራይ ዘሊቁ ንኸይኣቱ ብወገን ሕወሓት ናይ ምካት ሓላፍነት ዝተዋሃቦም ጀነራል ዮሃንስ ወይ ድማ ጆን መዲድ ዝተባሃለ ኣመራርሓ እዮም። እቲ ሓይሊ ሰላም ትግራይ ኣብ ሓድሽ ዘካፈሎ መልእኽቲ ካብ ሓይሊ ጆን መዲድ ብዙሓት ኣጽዋር ከም ዝተመንጠለ መልኪቱ። ሓይሊ ሰላም ትግራይ ኣብዚ ሓበሬታ ካብ ተዋጋእትና ሓደ ሰብ ከይተሃስየ ብዘይ ገለ ጉድኣት ኣብ ዝተኸፈተ ኦፕሬሽን ብዙሓት ኣጽዋር ክንምንጠል ክኢልና ኢና ክብል ኣመልኪቱ። እዚ ኦፕሬሽን ገና ቀጽል እዩ ክብል እቲ ሓይሊ መልኪቱ። ቢሮ ፀጥታ ትግራይ ብዛዕባ እዚ ጉዳይ ክሳብ ሕጂ ዝበሎ ነገር የለን። ቅድሚ ሕጂ እቲ ቢሮ ኣብ ዘውፅኦ መግለፂ ንሓይሊ ሰላም ትግራይ ብፀረ ሽበርነት ብምኽሳስ ኣብ ልዕሊ ተዋጋእ ትግራይ ኣብ ዝተፈጸመ መጥቃዕቲ ሓደ ኣባል ከም ተቐተለ ምግላጽ ይዝከር። እቲ መግለፂ ወሲኹ ኣብ ነፃ መሬት እናተንቀሳቐሱ ዘለዉ ተዋጋእቲ ብወፃኢ ሓይልታት ናይ ገንዘብ ድጋፍ ከም ዝግበረሎም ብፓርቲ ስምረት ዝምርሑ ተወለድቲ ትግራይ ነንሕድሕዶም ንኽዋግኡ ይገብር ኣለዉ ክብል ከሲሱ ነይሩ።
ኤርትራን ኢራንን ተዘራሪበን ኤርትራ ተኸታሊ ሚይጥ ክትካይድ ድሕሪ ምጽናሕ ኣብ ዝቐረባ እዋን ኣጀንዳ ቀይሕ ባሕሪ ወጻኢ ብሓድሽ ጉዳይ ኣብ ኣሜሪካ ኒውዮርክ ንሚይጥ ተቐሚጣላ ሚኒስትር ጉዳያት ወጻኢ ኢራን ዓባስ ኣረንጌቺ ኣብ ኒውዮርክ ኣብ ዝነበሮም ጻንሒት ቀዳም ምሸት ምስ ሚኒስትር ጉዳያት ወጻኢ ኤርትራ ኦስማን ሳሊሕ መሐመድ ተራኺቦም ምምያጦም ወጋዓው ገጽ ሚኒስትር ጉዳያት ወጻኢ ኢራን ኣፍሊጦም እቶም ክልተ ሚኒስትራት ክልተኣዊ ዝምድና ዘጠናኸሩ ጉዳያት ከም ዝተመያየጡ ኣብ ዝተፈላለዩ ሓበራዊ ጉዳያት ዘለዎ ምትሕብባር ንምስፋሕ ኣብ ሃገራዊ ዓለማውን ለውጥታት ሓሳብ ከም ዝተለዋወጡ እቲ መግለጺ ገሊጹ ክልቲኦም ወገናት ሓበራዊ ብድሆታት ንምብዳህ ትኹረት ምግባሮም ድሕሪ ምግላጽ ብፍላይ ኣብ ልዕሊ እስራኤል ብዝፍጠር ዘሎ ስጋት ኣብ መንጎ እስላማውያን ሃገራት ዝለዓለ ምትሕብባር ኣገዳሲ ምዃኑ ኣስሚሮም ኣሎ ኣብ ጋዛ ዝወርድ ዘሎ ምጽናት ዓሌትን ንምዕጋትን መራሕቲ እስራኤል ተሓተትን ምግባርን ሃገራት እስልምና ዓለማዊ ማሕበረሰብን ሓበራዊ ስጉምቲ ኣብ ዘልዮም ጉዳያት ሚኒስትር ጉዳያት ወጻኢ ኤርትራ ኢራንን ከም ዝተመያየጡ ኣብቲ መግለጺ ገሊጹ ኤርትራ ኣብ ኒውዮርክ ኣብ ዝካየድ ዘሎ ሓፈሻዊ ጉባኤ ውድብ ሕብራት ሃገራት ጎኒ ንጎኒ ኣብ ቀይሕ ባሕሪ ትኹረት ዝገብሩ ኣኼባታት ክትሳተፍ ከም ጸኒሐት ይፍለጥ ካብዚኣቶም እቲ ሓደ ማዕጾ ባሕሪ ዘይብለን ኣብ ምዕባለ ዝርከባ ሃገራት ሚኒስትር ጉዳያት ወጻኢ እዩ ኣብዚ ኣኼባ እዚ ካብቶም ዘረባ ዝቐረቡ ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳሊሕ ማዕጾ ባሕሪ ዘለወን ሃገራት ንጎረባብቲ ክሕግዛን መሻርክቲ ልምዓት ክኾናን ከም ዝግባእ ኣርድዮም እዚ ግን ብኣህግራዊ ሕጊ ብላዕላውነት ብሓበራዊ ምኽባር ጣልቃ ዘይምእታውን ምትክላት ከምእዝዝ ከም ዘለዎ ነርድዮም ድሕሪ 10 ዓመታት ኣብ ልዕሊ ኢራን እገዳ ተጻዒኑ ኢራን ዝፈርሐቶ በፂሕዋ ካብ 10 ዓመታት እንድሕር ዝተለዓለ ዝነበረ ቁጠባዊ ሓፈሻዊ እገዳ ሕጂ ተመሊሱ ተግባራዊ ኮይኑ ኣብ ልዕሊ ኢራን እገዳ ተመሊሱ እቲ እገዳ ብኒውክሌር ፕሮግራም ዝተለዓለ እዩ ኣብ ዘመን ፕሬዚዳንት ባራክ ኦባማ ዝነበረ ስምዕ ኒውክሌር ኣብ ዘመን ትራምፕ ድሕሪ ምብራሱ ካልእ ስምዕነት ክግበር ስለዘይተኻለ እቲ ቀደም ዝነበረ እገዳ ተመሊሱ ኣሎ እቲ ስምዕ እንተደኣ ጥሒሳ እቲ እገዳ ብኣውቶማቲክ ክምለስ ዝገበረ ዓንቀት ዘንቀሳቐሰ እንግሊዝ ፈረንሳይን ጀርመንን እየን ኣብ ዝሓለፈ ሰሙን ኣብ መወዳእታ ብሩስያን ቻይናን ዝቐረበላ ናይ ምይጥ ሓሳብ ኣብ ልዕሊ ኢራንን እቲ እገዳ ብኣውቶማቲክ ክቐጽል እቲ ግዜ ገደብ ክነዋሕ ዝሓትት ነይሩ እተን ሰለስተ ሃገራት ኤውሮፓ ግና ብድምፂ ነዚ ውድቂ ብምግባር ድሕሪ 10 ዓመታት ኣብ ልዕሊ ኢራን እገዳ ክቐጽል ገይረን እየን ውድብ ሕብራት ሃገራት ኣብቲ ጉዳይ ዝመኸርሉ ዝሓለፈ ሰሙን ቀዳሚ ነይሩ እቲ እገዳ ኢራን ዝኾነ ይኹን ኣጽዋር ከይትገዝእ ከምኡውን ካብ ዝኾነ ይኹን ሃገር ዝወሃብ ኣጽዋር ከይትቕበል ይኽልክል እቲ እገዳ ኣብ ኒውክሌር ፕሮግራመር ዝነበረ እገዳ ድማ ይምለስ ኢራን ኣብ ቴክኖሎጂ ኒውክሌር እትገብሮ ምንቅስቓስ ምርመራ ከምኡውን ከም ዩራኒየም ዝኣመሰሉ ጥረቑሑታት ከይትረክብ ትኽልከል እያ እቲ እገዳ ኢራን ቴክኖሎጂ ባሊስቲክ ሚሳይልስ ከይተማዕብል እውን እገዳ ይግበር እዩ ክቡራት ተኸታተልትና ሎም ዘለናዮም ርእሰ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ምስ ካልኦት ሓበሬታታት ክሳብ ንራኸብ ሰላም